ኣይንፈልጦን ነይርና። ኣይንፈልጦን ነይርና። ሕጂ ኣይንፈልጦን ነይርና ክብል ከለኹ ሲ ልዕሊ ኩሉ ዝተደነቑሉ ግን እንታይ እዩ ነይሩ? እታ ልዕሊ ኩሉ ዝተደነቑላ ዝገረሞም ናይ ዶክተር ላይነሽ እያ ነይራ። ናቕፋ 76 ንውሰድ። ኣብ ደመና ኣይተሰውኣኒ ንብል ኣነ። ብ45 ደቂቕ በፅሑ ነይሮም። ሕጂ ሓደ ሜጀር ጀነራል ምስኡ ዝነበረ ኮፍ ኢሉ ጎኑ ብድድ ኢሉ ትኽ ኢሉ መፅዩ እታ ማይክሮፎን ግዳ ሃበኒ ኢሉኒ። እዚ ዝገልፆ ዘሎ ተደይ ተረዲእኩም ሱቕ በሉ። እቲ ሓቂ ንሱ እዩ። ሻሂ ትኸብር ነይራ ሓደ ሓደ እዋን ካብ ኢንፊዥን። ኢንፊዥን። እወ፣ ሓቂ እየ። እወ። ኢንፊዥን ክትህቦ ኣይትፅገምን። ሻሂ ክትረኽበሉ ንፅገመሉ እዋናት ነይሩ። እዚ ሕማም ሽኮርያ፣ ደም ብዝሒ ኣብ ሜዳ ከመይ ነይሩ? ኣይንፈልጦን ነይርና። ኣይንፈልጦን ነይርና። ሕጂ ኣይንፈልጦን ነይርና ክብል ከለኹ ሲ ሓደ ሓደ ሽኮርያ ዝነበሮም ሒዞሞ ዝመፁ እዩ መብዛሕትኡ። ኣብኡ ከተጥሪ ትኽእል። እወ። ሽኮርያ ሕማም ሃብታማት እዩ። ቲቢ ሕማም ድኻታት እዩ። ዝኸበርኩም ተኸታተልትና፣ ምስጉን ዘርኣየ ኣብ ኤርትራ ሚድያ ኔትወርክ ፈራዳይ ሾው፣ ክትከታተልዎ ከም ዝጸናሕኩም መደብና ሕጂ መበል 11 ክፋል እዩ። ብቐጥታ ናብ ሕቶታተይ ክኣቱ እየ። እንኳዕ ደሓን መጻኻ ዶክተር ተኸስተ። እንኳዕ ደሓን ጸናሕ። እቲ መወዳእታ፣ ፈተነታት ናይ ጸላኢ ብኣየር ክገብሮ ዝፈተነ ፈተነታት፣ ኣቋሪጽዎ። ስለምንታይ ኣቋሪጽዎ? ቀዳማይ ነገር፣ ካብ ሕሉፍ ተመክሮ እዩ። ኣብ ሕሉፍ ተመክሮ፣ ተመርኪሱ ዘቋረጾ፣ መስለኒ ኣነ፣ ዋላ ገምጋም ናይ ኩላህና እውን ከምኡ እዩ። ኣብ 76 ኣብ ናረው ዝገበሮ ፈተነ፣ ፈሽሉ፣ ነዊሕ ኣይጸንሐን። ካልኣይ፣ ፈተነ እውን፣ ዝዓበየ ፈተነ ኣብ ሰሜናዊ ምብራቕ ሳሕል ኣብቲ ጎላጉል ዘውረዶ መካናይዝድ ነይሩ፣ ታንከኛ፣ ከምኡ እውን ኣየር ወለድ፣ እግረኛ ኩሉ ዘማልአ እዩ ነይሩ። እዚ እውን፣ ብመሪር፣ መጥቃዕትን ጸረ መጥቃዕትን፣ ኣብ ተኻየደ ፈሺሉ። ስለዚ ካብዚ ተመክሮ እዚ ነቲ ኣብ በዓል ዋጀባ፣ ከባቢ፣ ኣፍ ጨዋይ ከቕርቦ ዝሓሰበ፣ ከውርዶ ዝሓሰበ ኣቋሪጽዎ ዝብል ኣተሓሳስባ እዩ ዘለና። እወ፣ ልክዕ እዩ። ኣብ በዓል ናሮ ዘውረዶ ፋሕ ብትን እዩ ኣትይዎ። ከምኡ ናብ ሰሜናዊ ምብራቕ ሳሕል ዝገበሮ ፈተነ እውን ዕዉት ኣይነበረን። በዚ ምኽንያት እዚ ከዓ ክቕጽሎ ኣይደለየን። እቲ ኩነታት ጽንኩር ምንባሩ፣ ኢና ኣብቲ ዝሓለፈ መደብና፣ ርኢናዮ። ናይ ባሮንቱ ምዝላቕ፣ ብድሕሪ መስመር ምዝላቕ፣ እዚ ኣዝዩ ጽንኩር ኩነታት ተጋዳላይ ብዙሕ፣ ሽግራት ኣሕሊፉ እዩ ኣዝሊቑ፣ ድሕሪ መስመር ተመሊሱ። ደሓን ንመሰጋገሪ ክኾነልና ክትጸምቆለይ ዶ? ሕራይ ጽቡቕ። 1985 ሲ ካብተን ዝመረረ ዓመታት፣ ናይ ድሕሪ ምዝላቕ እያ። ካልኣይ ወራር ሳልሳይ ወራርን ተላገበ እዩ ነይሩ። መሪር ነይሩ። ጸቢቑ መሪር። ድሕሪኡ ምናልባት ዝስራዕ፣ ከምኡ እውን ናይ ሻድሻይ ወራር ብፍላይ ምስቲ ዝነበረ ፕሮፓጋንዳ፣ ካልእን ካልእን ግን 4 ወርሒ ጥራይ ወሲዱ። ሰላሕታ ወራር ኣብ ሓደ ግንባርን መሪርን ነይሩ። ናይ ባረንቱ ግን ኣዝዩ ፍሉይ ዝገብሮ ብዙሕ ነገራት ኣሎ። ሓደ ደርቂ ነይሩ። ምስ ደርቂ ጥሜት ኣብ ህዝቢ፣ ዓጸቦ ምስኡ ተኣሳሰረ ሕማማት፣ ነይሩ። ልዕሊ ኩሉ ከዓ ለበዳ፣ ሸሮኽ ነይሩ። ሕጂ እዚ ኣብቲ ህዝቢ ዝነበረ ጸገማት ህዝባዊ ግንባር ክኣልዮ ዘለዎ ሓደ ከቢድ ጾር እዩ ነይሩ ኣብ 85። ያ። ማዕረ ማዕሪኡ ከዓ ውግእ ናይ ባረንቱ ምድላው ንባረንቱ ክንኣቱ ኣዝዩ ከቢድ በዳሂ እዩ ነይሩ። 300 ኣግማል ጽዒንካ ብእግርኻ ውሕጅን ሩባን ማይን፣ ተጻዊርካ ባረንቱ ተኣትዩ። ባረንቱ እቲ መጥቃዕቲ ንገዛእ ርእሱ ኣዝዩ ከቢድ እዩ ነይሩ። ተዓዊትናሉ። ድሕሪኡ ግን ጸረ መጥቃዕትና ጀሚሩ ጸላኢ። መጥቃዕትን ጸረ መጥቃዕትን ብኩሉ መዳይ በቅርደት ዝመፀ ንባረንቱ ብመንደፈራ ዓረዛ ገይሩ ማይላም ኣትዩ ብትግራይ ዝመፀ እዚ ኩሉ ደርጊ ኣይተቐበሎን። ኣብ ኢድና ክትኣቱ ንባረንቱ እዚ ንገዛእ ርእሱ ዓብዪ ብድሆ እዩ ነይሩ ንህዝባዊ ግንባር። ስለዚ ነዚ ተፃዊሩ መወዳእታ ከዝልቕ ፈቲኑ። ምክንያቱ ብኩሉ መዳይ እቲ መጥቃዕትታት ከቢዱ ማለት እዩ። ኣዝሊቕና። ምዝላቕ እውን ቀሊል ኣይነበረን፣ ከቢድ እዩ ነይሩ። ምክንያቱ ፍርቁ ብምዕራብ ኣዝሊቑ ማለት ብመንገዲ ተሰነይ ገይሩ ንግርማይካ፣ ግርማይካ ገይሩ ደጀና ኣትዩ። እቲ ዝበዝሐ ግን ብእግሪ እዩ ዝሊቑ። ካብ ማይላም ወይ ካብ ላዕላይ ጋሽ ተበጊሱ ብመንሱራ ገይሩ ከረን ኣቕርደት ፅርግያ ቆሪፁ ደጀን ኣትዩ ማለት እዩ፣ ወይ ግንባራትና ኣትዩ ማለት እዩ። እዚ ኣዝዩ ከቢድ እዩ ነይሩ። ብፍላይ ነቲ ደጀን ነበረ ተጋዳላይ ከዓ ደጀን ግንባራት ነበረ ከዓኒ ኣዝዩ ሰንቢድዎ። ዘሰንበዶ ምክንያት እንታይ እዩ? ሓደ ድምፂ ሓፋሽ ሓንሳብ ኣብ ዕለት 24፣ 25 ንግሆ ሰራዊትና ካብ ባረንቱን ከባቢአን ኣዝሊቑ ምሰለት ሕትም እያ ኢላ። ዳርጋ ልዕሊ ክልተ ቅነ። ካልኣይ እቲ ሰራዊት እቲ ናይ ደርጊ ፕሮፓጋንዳ ዓቕሊ ዘፅብብ እዩ ነይሩ። ሻዕብያ ፋሕፋሕ ኢላ ካብ ኩሉ ሰራዊታ ሓንቲ ክፍለ ሰራዊት ጥራይ ተሪፋ፣ ዝተረፋ የለን፣ ንብረታ ኩሉ ኣብ ትሕቴና ቁፅፅርና ኣትዩ ዝብል ፕሮፓጋንዳ ነይሩ። ሳልሳይ ዝኸተቱ ካብ ደጀን ነይሮም። እቶም ዝኸተቱ ንገዛእ ርእሶም ሓደ ፀቕጢ እውን ንሱ ነይሩ። ስለዚ እቲ ደጀን ግንባራት ነበረ ብጣዕሚ ስታይል ነይሩ። ስለዚ እዚ ኩነታት እዚ ንክንደይ እዋን ተኻይዱ? ብዘይካ ጥሜት፣ ፅምኢ፣ ጥሜትን ሕማማትን ምስ ድርቂ ተኣሳሰረ፣ እቲ ሸሮኽ ገዲፍካ 6 ወርሒ ጥራይ ኣብ ወታደራዊ ኩነታት ኣሕሊፍና። 6 ወርሒ። ራብዓይ፣ ሻድሻይ ወራር ንዝክሮ ተኮይንና 4 ወርሒ እዩ ፀኒሑ። ሰላሕታ ወራር 4 5 ወርሒ ፀኒሑ ኣብ ሓደ ግንባር ጥራይ። እዚ ግን ኣብ ሙሉእ ሜዳ እዩ። ኣብ ባረንቱ፣ ኣብ ሰሜናዊ ምብራቕ ሳሕል፣ ኣብ ናቕፋ፣ ኣብ ሓልሓል ዳርጋ ካብ ናይ ሻድሻይ ወራር ዝፍለይ ነበረ እቲ ምምጣጡ ጥራይ። እቲ ምረቱ ላዕልን ታሕትን ግን ልዕሊ ሻድሻይ ወራር ዳርጋ ነይሩ ክበሃል ይከኣል። ምስቲ ግዜ ወሲድካ 6 ወርሒ ሙሉእ ሲ ዕረፍቲ ይረኸበን ህዝባዊ ግንባር ብዘይካት ናይ ሸሮኽ ናይ ካልእን ገዲፍካ። ስለዚ እዚ እቲ ፅንኩር ኩነታት ናይ 85 ፅንኩር ዘብሎ እቲ ገልጠምጠም ላዕሊ ታሕቲ እቲ ብህዝቢ ዝነበረ ሕማማትን ዓፀቦን ጥሜትን ኩሉ ደሚርካ ክትሪኦ ከለካ እዚ ከቢድ እዩ ነይሩ 85። ኣብታ መወዳእታ ሕጥበ ፅሑፍ ኣብታ ምዕራፍ ቅድሚ ናብታ ዓብዪ ዝላ ኢልካ ምስጋርካ፣ ዓመት 1985 ምስ ምረታ እናፋነና 1986 ዓመተ ምህረት ድማ ገስጋስ ዓመትን ራህዋን ምስ ህዝብና ክቕፅል እናተመነና ተቐቢልናያ ኢልካ ብክልተ ሰለስተ መስመር ናብ ዓብዪ ዝላ ኣብ ገስጋስ ኣቲኻ። ዓብዪ ዝላ፣ እዚ ዓብዪ ዝላ ብዝላታት ክንዕለሉ ኣብ ፖለቲካዊ መዳይ እቲ ውድብ እንታይ ዝላ ነይርዎ? ከም ዓብዪ ዝላ ዝረአዩ ፍጻሜታት ሓደ ክልተ። እቲ ዓብዪ ዝላ ዘበለኒ ምኽንያት እንታይ እዩ? እቲ ብክልተ ዓበይቲ ስእልታት ወይ two big pictures ገርና ንርኣዮ። ሓደ ብውድባዊ፣ እቲ ካልኣይ ከዓ ፍልይ ዝበለ ብሕክምናዊ ድሓን ንርኣዮ። ሕጂ እቲ ዓብዪ ዝላ ዘበለኒ ኣነ እንታይ እዩ? ሓደ ህዝባዊ ግንባር ድሕሪ እዚ ኩሉ ኣብ ዓብዪ ስራሕ እዩ ኣትዩ። ኣብ ዓብዪ ስራሕ። እቲ ዓብዪ ስራሕ ከዓ እንታይ እዩ? ሓደ ብደረጃ ውድብ ክንሪኦ ከለና ሰፊሕ ምድላው ንውድባዊ ጉባኤ ናይ ውሽጥን ናይ ደገን ዶኩመንት ንጉባኤ ዝቐርብ ኣብ ህዝቢ ውሪዱ፣ ኣብ ተጋደልቲ ውሪዱ ክትዓት ክካየደሉ። ሕጂ እዚ ሓደ ነዊሕ ግዜ ዝወሰደ ኣገዳሲ መድረኽ እዩ። ድሕሪ 10 ዓመት እዩ ዝገብሮ ዘሎ። ካብ 76 ስጋብ 86 ን10 ዓመት ከዓ ዕረፍቲ ይነበረናን። ከተማታት ምሓዝ፣ በፂሕና፣ ዕርፍቲ ነበሮን። ድሕሪኡ ድማ ድሕሪ 6 ወርሒ ድማ፣ 6 ወርሒ ናይ መድን እታ ዝነውሐት 8 ድሓን ንበሎ ወርሒ ጥራይ ዕሪፉ ከተማታት ምስ ኣኽበበ ድሕሪኡ ምዝላቕ ይመፅእ። እዚ ኩነታት እዚ ድሕሪ ምዝላቕ እውን እንተኾነ ቀዳማይ ወራር፣ ካልኣይ ወራር፣ ሳልሳይ ወራር፣ ራብዓይ ወራር፣ ሓምሻይ ወራር፣ ሻድሻይ ኣብ መንጎ ዕረፍቲ ነበረ። እወ፣ ልክዕ። እወ። ስለዚ እታ ናይ 86 ኣዝያ ኣገዳሲት መድረኽ ኮይና እያ ትረኣየና። ኣነ ወገን ውድባዊ ጉባኤ ክገብር ገፊሕ ጎስጓስ ኣካይዱ፣ ብሩራዊ ኢዮቤልዩ ናይ ምጅማር ብረታዊ ቃልሲ ኣካይዱ፣ ሰፊሕ መደብ ናይ ደገ ናይ ውሽጥን ተሳተፎ ማለት ካብ ዳያስፖራ ዝመፀ ህዝቢ ኤርትራ ወፈተውትና፣ ካብ ውሽጢ ሜዳ ዝተሳተፍኦ ሰፊሕ መደብ ተኻይዱ። እዚ ብሩራዊ ኢዮቤልዩ ምጅማር ብረታዊ ቃልሲ ተኻይዱ ማለት እዩ። ማዕረ ማዕሪኡ ድማ እቲ ባህላዊ ቅነ ዝበሃል እሱ እውን ሰፊሕ ናይ ባህሊ ንጥፈታት ኣካይዱ። ስነ ጥበባዊ ስራሓት መዓት ተኻይዱ፣ ስፖርታዊ ንጥፈታት ካልኡን ካልኡን። ስለዚ እዚ ዓበይቲ መደባት እዚ ናይ 86 እዩ። እዚ ዝኾነሉ ከዓ ህዝባዊ ግንባር ብተዛማዲ ዕረፍቲ ስለ ዝረኸበሉን ዓብ ዝላ ክገብር ድማ ምድላው ዝገብረሉ ስለ ዝነበረ ኢለ ኣነ፣ እወ፣ ገምጊምካ። እንታይ እዩ እቲ ሰፊሕ ምድላዋት ንውድባዊ ጉባኤ ድሕሪ 10 ዓመት ምክያዱ ጥራይ ዘይኮነ፣ ታሪኽ እንዳተመዓደወ ክኸይድ ብዓመተ ምህረት እውን ትሪኦ፣ 75 ምስ 85፣ 76 ምስ 86፣ ምኻድ ጉባኤታት፣ ምፍጻም ናይ ናቕፋ ጉባኤ፣ እንደገና ከዓ ሓድነታዊ ጉባኤ ኣብ 86። ታሪኽ ክትሪኦ ከለኻ ኣብዚ ናይ 10 ዓመት ጉዕዞ እንዳተማዕደወ እዩ ዝኸይድ ነይሩ። ኩሉ እቲ ምንቅስቃሱ እንዳተማዕደወ ይኸይድ ነይሩ። ሕጂ ኣብቲ ባህላዊ፣ ድሓር ናብ ሕክምና ክትወኒ ኢኻ፣ ትዓቢ ዝላ ብሕክምና። ኣብ ባህሊ እውን፣ ኣብቲ ብሩራዊ ኢዮቤልዩ ዝነበረ ኩነታት፣ ቀሊል ነገር ኣይነበረን። ኣብቲ ባህሊ፣ ምናልባት ከምቲ ንስኻ ኣብቲ ሕክምና ዘለካ ገምጋም፣ ንሕና እውን ኣብቲ ባህሊ ዘለና ገምጋም ቀሊል ኣይነበረን። ብፍላይ እቲ ማህረጃን ኣብኡ ከዓ ዝመፁ ፍጻሜታት ነይሮም፣ ዝተራእዩ ፍጻሜታት ነይሮም። ኣነ ዝከረኒ ድራማታትና ካብቲ ቅድሚኡ ዝነበረ ዳርጋ ቅዳሕ ፖለቲካዊ ትምህርቲ ዝነበረ ድራማታት ተቐይሩ፣ ብፍላይ ብጉጅለ ማእከላይ ባህሊ ውድብን ከምኡ ድማ ክፍለ ሰራዊት 16ን ዝቐረቡ ድራማታት፣ ትልሂታዊ ድራማታት ዝተሰነዮ ሰፊሕ ሸፈነ እውን ተዋሂቡ ኣብቲ ፍጻሜታት፣ ብዜና፣ ብክፍሊ ዜና ጽቡቕ ክስታይ ገይርዎ። እቲ ገስጋስ፣ እቲ ባህሊ ይልወጥ ከም ዘሎን ዓቢ ዝላ ከም ዝኾነን ክንምስክር ንኽእል። ዝከረካ ዶ፣ ሽዑ ዝከረካ ዶ ኢልና ክንዝክሮ? ኣብቲ ፌስቲቫል ማህረጃን እንዳተኻየደ ከም ዝገለጽካዮ ብዙሕ እውን ካብ ደገን ካብ ውሽጢ ዓድን ካብ ሃገር ካብ ድሕሪ መስመር ዝመፁ ብዙሓት ተሳተፍቲ ነይሮም። ሞት ኢብራሂም ስልጣን ክንገረና ዝከረካ ዶ? እወ፣ ኣነ እቲ ኣጸቢቐ ዝዝክሮ እወ። ድሕር ኢሉ እዩ። ግን ሽዑ ምዃኑ ይዝንቶ እዩ። ኣነ ግን እቲ ናይ ኣቦ ኢብራሂም ስልጣን ኣብ ውድብ ጉባኤ ዝነበረ ድሕሪ ቁሩብ ግዜ ማለት እዩ። እወ። እዋን ኣጸቢቐ እሱ ፍሉይ ስምዒት ሂብኒ። ኣብቲ ግን ከምኡ ዕላላት ነይሩ። ግን ሽዑ እሰንብደካ እዩ። ግን ሽዑ ሲ ልክዕ ስታይ ኣይተሰማዓንን። ናይ ሓቂ ድዩ? እወ። ዝብል እምነት ጥራይ ሒዘ። ከምዚ ኣሎ እወ። ብወረ ወረ ዝሰምዖ እወ። ከምኡ መሲልኒ፣ ዋ፣ ሓቂ ድዩ ዝብል ጥራይ ሒዘ። ዳሕራይ ግን፣ ናቶም ድምፂ ምስ ሰማዕኹ፣ ናቶም ስእሊ ስታይ ምስ ረኣኹ፣ ዝትንክፍ እንታይ ሽሙ እወ። ኮይኑ ተሰሚዑ። ዳሕራይ እውን ኣቦይ ወልደኣብ ኣብ ጉባኤ መፂኦም፣ ምስ ተዛረቡ ናይ ኢብራሂም ስልጣን እውን ምስ ቀረበ፣ ኣቦይ ወልደኣብ ዝበልዎ፣ ወይልኡ ነዛ ዘውዲ እዚኣ ዝትንክፋ ኢሎም እወ። ደቂ ዓደይ ተፋቐሩ ዝብሉ ከዓ ናይ ኢብራሂም ስልጣን ምስ ሰማዕና ተንኪፍና ናይ ኣቦታትና ዛንታ። እወ፣ ኣነ ሽዑ ዝዝከረኒ ለኣኽባር ከደዩ ኢሉ ዓብደላ ዝተባህለ ኣዝዩ ውሩይ ኣብ ሱዳን ዝቕመጥ፣ ንፉዕ ናይ ቋንቋ ትግረ ደራፋይ፣ መልክዑ፣ ግርምኡ፣ እቲ ጎተንኡ፣ እቲ ኣከዳድንኡ፣ እቲ ጂልኡ፣ እታ ረባብኡ ሒዙ ለኣኽባር ከይደዩ ከብድኻ እዩ ዝንቕንቕ እዩ ነይሩ። ልዕሊ ኩሉ ግን እንታይ እዋኑ ዕለቱ ተደሪሱ ኣነ ይገርመኒ፣ ናይ ማማ ዜነብ ደርፊ፣ ጉራዴ መሊሓ ሄቦ። ሄቦ። ሄቦ፣ ሄቦ። ቅድሚኡ ሄቦ ተላሊናያ ስለ ዝነበርና፣ ሄቦ ኣደ፣ ሰበይቲ ስዉእ፣ ሰበይቲ ጅግና፣ ሰብኣያ ምስ ሞተ ከክንዲ ሓዘና ብደርፊ ገይራ ሓዘና ትገልጸሉ ኣገባብ ምዃኑ ሄቦ ኢሉ እውን ተስፋይ መሓሪ ፍሒራ እቲ ደርፊ ነይሩ። በዓል ታንኪ ዝደርፋ፣ በዓል ጽገ ተኽለ ሰንበት፣ ከምኡ እውን ጀንደ። ሕጂ ንሱ ከዓ ይንቕንቐኒ። ስለዚ ፌስቲቫል እቲ ዓቢ ዝላ ኢልካ ክትእትዎ ከለኻ፣ ብፖለቲካ መሪፅካ፣ ፖለቲካዊ ጉዳያት መሪፅካ ክትእትዎ ከለኻ ብጣዕሚ ኣገዳሲ እዩ። ልዕሊ ኩሉ ግን ሕጂ ናበይ ክኣቱ ደልየ፣ ዓቢ ዝላ ኸ ኣብ ሕክምና እንታይ ነይሩ? ቅድሚ ሕክምና ግን እቲ ስፖርታዊ ኩነታት ነበረ ዝከረካ ተኮይኑ ሲ፣ ልክዕ ኣብ ንቡር ህይወት ትፃወቶ፣ ኣብ ገድሊ ትፃወቶ ኮይኑ ኣይተሰማዓናን። ሽዑ ቮሊቦል ክፃወቱ ትርኢ፣ ባስኬት ክፃወቱ ትርኢ፣ ናይ እግሪ ኩዕሶ ትፃወቱ፣ ናይ 100 ሜተርስ ጉያ፣ ናይ 1500፣ ከምኡ ዓይነት ስፖርት፣ ቮሊቦል ክፃወቱ ርኢና እዮም። ስእልታት እውን ድሕሪ ስታይልካስ ሽዑ ዝተሳእልዎ ብዙሕ ስእልታት ኣሎ እንዳ ዜና። ሕጂ እቲ ሽዑ ነበረ ሲ ፍሉይ መድረክ ምዃኑ ጥራይ እዩ ዘርእየካ። ኣብ ፍሉይ መድረክ ከም ዝኣተና ኣብ ሃገር ደረጃ ኢኻ ኦፕሽን ሊስት ኣይትገብር። ካልእ እቲ ፓሬድ ከመይ ጌርካ ትርስዖ? ኣብ ሃገር ደረጃ ከም ዝኣትኻ። ሚሊታሪ ፓሬድ ተኻየደ፣ ታንክታትናን ገለን ገለን ምስ ረኣየ፣ ብፍላይ ካብ ደገ ድመፀ፣ ህዝባዊ ግንባር እስካብ ክንዲ ሓይል ኣለዋ ድዩ እኮ ተባሂሉ ኣብ ዒታሮ። ኣብ ዒታሮ ሓደ ምሸት ምስ ረኣይዎ፣ ዋላ ንፅባሒቱ እውን ደጊሞሞ፣ ህዝቢ ገሪምዎ እዩ። ሚሊታሪ ስጋብ ክንዲ ዝዶ ህዝባዊ ግንባር ሓያል እያ፣ እተን ታንክታትን ኣብ ኩለን እተን ኣምፊብያን ገለን ምስ ረኣዩ። ስለዚ ናይ 86 ሲ ፍሉይ መድረክ እዩ ነይሩ። ፍሉይ መድረክ ነይሩ። 86 ኩዕሶ ጋጠማ ነይረን ጋንታታት። እቲ ናይ ቲፎዞ ከምዚ ሕጂ ኣብዚ ናይ ፕሪምየር ሊግ ንሪኦ ቲፎዞ፣ ስታይ ቲፎዞ ኮይኖም፣ ነናይ ክፍለ ሰራዊቶም ቲፎዞ ኮይኖም፣ እቶም ላዕለዎት ሓለፍቲ ዝገብርዎ ቲፎዞ ዘገርም። እቲ ምዕባለ፣ እቲ ባህላዊ ምዕባለ ንብሎ፣ እቲ ማሕበራውን ባህላውን መዳያት ዝነበረ ዝላ እውን ንዕኡ ኣጠቓሊሉ እንድዩ። ንዕኡ ኣጠቓሊሉ እኮ እቲ ዝላ። ደቂ ኣንስትዮ ከዓ ነይረን፣ ዝሳተፋ ነይረን ኣብቲ ፉትቦል። ደቂ ኣንስትዮ ከዓ ዓጢቐን ፉትቦል ክፃወታ። ፉትቦል ክፃወታ ነይረን፣ ቲፎዞ ናተን ከዓ ላዕሊ ነይሩ። ቲፎዞ ናተን ከዓ ሕጂ ዳሕራይ ካብ ናይ ግንባራት ዝመፁ፣ ግንባር ሰሜናዊ ሳሕል፣ ግንባር ናቕፋ፣ ግንባር ሓልሓል፣ ካብ ግንባራት ዝመፃ ጋንታታት ነይረን። ተወዳዲረን ሲ ኣብኡ ክሳተፋ። ናይ ደጀን ነይረን። ሕጂ እቲ ውድድራት ሲ ናይ ጋንታታት ናይ ሙሉእ ውድብ ተሳተፎ እዩ ነይሩ ማለት እዩ። ኣብ ኩሉ መዳይ፣ ኩሉ ዓይነት ስፖርት። ኣብ ሃገር ደረጃ ኢኻ ትሪኦ ኢልካ፣ ሓቅኻ። ሓደ ግዜ ኣላ ከም ጭርሖ ትመፅእ፣ ህዝባዊ ግንባር ከም መንግስቲ፣ ሳሕል ከዓ ከም ሃገር። ከም ሃገር። ሽዑ ተጠኒሱ፣ ኣብኡ ተጠኒሱ ከም ሃገር። ህዝባዊ ግንባርስ ከም ሃገር ኣብኡ እዩ። በቲ ፋብሪካታት ትተክል ነይሩ፣ በቲ ተን ሕጂ ኮይመን ዘለዋ ሚኒስትርታት ሲ ድሮ ኣብኡ ሽዑ እየን ኮይመን። ሚኒስትሪ ሕርሻ ነይሩ፣ እዚ ሚኒስትሪ ክፍሊ ሕርሻ ነይሩ፣ ናይ ስነ ቀመም ምርምር ዘካይዱ፣ ቤት ትምህርቲ ሰውራ ብዓቢኡ፣ ዓበይቲ ትካላት። ሽዑ ስታይ ኮይኑ። ሽዑ እቲ ዓቢ ዝላ፣ ዓቢ ዝላ። ዝላ ንብሎ ሽዑ። ዓቢ ዝላ፣ ዓቢ ዝላ ኣብ ሕክምና። ዓቢ ዝላ ብሕክምና ናይ ውድብ ገሊፅና፣ ሕጂ ከዓ ናይ ክፍሊ ኣቲና። እዚ ናይ ክፍሊ ክገልፅ ከለኹ ኩለን ክፍልታት ከምኡ ኣካይደን እዩ። እዚ ርዱእ ክኸውን ኣለዎ። ኩለን ክፍልታትን ናተን። ግን ኣብ ውሽጢ እቲ ክፍሊ ከም ኣብነት ወሲድና፣ ክፍሊ ሕክምና ኣብነት ወሲድና ተረኣናዮ ፅቡቕ ይመስለኒ። ሕጂ ክፍሊ ሕክምና ኣብ 86 ዘካየዶ ብዓቢ ስእሊ ክንሪኦ ከለና ኣብ ክልተ ዓበይቲ ክፋላት ከፊልና ክንሪኦ ንኽእል። እቲ ሓደ ክፋል እንታይ እዩ? ንላዕለዎት ሞያውያን ዝኸውን ወይ ዝሳተፍዎ፣ ንኣብነት ሰሚናራት፣ ዓበይቲ ሰሚናራት ነይሩ። ሲምፖሲዩም ዝካየድ ነይሩ፣ ኦን ዎር ሰርጀሪ። እዚ ሕጂ ኣብ ዓበይቲ ኢንስቲቱሽንስ ዝካየድ እዩ ወይ ዓበይቲ ኦርጋናይዜሽን ዘካይድኦ ከም በዓል ሬድ ክሮስ ንዎር ሰርጀሪ ንካልእ ካልእ ዘካይዶ ከምኡ ኣካይድና። ካልእ ኣብ ኮንፈረንስ፣ ኢንተርናሽናል ኮንፈረንስ፣ ኔሽናል ኮንፈረንስ ኣካይድና። ኣብቲ ግዜ እቲ ኣካይድናዮ ዘይንፈልጥ። ሕጂ ኣብቲ ሰሚናራት ንላዕለዎት ሞያውያን ዓቕምና ንምምዕባል ንገብሮ ነበርና። እቲ ሰሚናራት ነቶም ላዕለዎት ሓለፍቲ፣ ሓከይም፣ ኣነስተቲስት፣ ካልእ ካልእ እዚኦም ከም ሓደ ጽቡቕ ባክግራውንድ ዝነበሮም ኣብቲ ሕክምና ኣብ ሓደ ስታይ ኣትዮም፣ ደረጃ ኣትዮም ንዓኣቶም ዝኸውን። ካልኦት ከ፣ ካልኦት ሕጂ እቲ ሲምፖሲዩም እንድሕሪ ወሲድና እውን ናይ ዎር ሰርጀሪ እቶም ኩሉ እቲ ኣብ ኲናት ኣገልግሎት ክህብ ዝኽእል ዓቕሚ ዘለዎ ሰብ ዝሳተፎ ድማ እቲ ስታይ ይካየድ ነይሩ፣ እቲ ሲምፖሲዩም። እቲ ካልእ ዝጠቐስክዎ ኮንፈረንስስ፣ ኢንተርናሽናል ኮንፈረንስ ሓደ፣ ኔሽናል ኮንፈረንስ፣ ኔሽናል ኮንፈረንስ ሕጂ ማሕበር ሓከይም ዘካይዶ ከምኡታት ዓይነት ማለት እዩ፣ ኣብ ውሽጢ ሜዳ። እቲ ዝዓበየ ግን ደገ ዘካየድናዮ፣ ደገ ከይድና ከምኡ ኣካይድና ኣይንፈልጥ ኢና። ሰላም ስለ ዝኾነ ጥራይ ኢና ከምኡ ኣካይድና እምበሪ፣ ዕድመታት ትመጽእ ካብ ካልእ፣ ካብ ደገ ማለት እዩ። ክንከይድ ኣይንኽእልን ገዲፍናዮ። ምኽንያቱ እቲ ናይ ውሽጢ ስለ ዝሕዘና። ከምቲ ሓደ እዋን ሓደ ካብ ደገ ዝመጸ ሻድሻይ ወራር ምስ ተወደአስ እንታይ ኢሉ ሓቲትኒ፣ እዚ ሻድሻይ ወራርሲ መሪር እዩ ነይሩ። ግንባር ናቕፋ እዩ መጺኡ። ሕራይ በዓል ዓሊ ሰይድሲ ርኸቦ ንዶክተር ተኸስተ ክገልጸልካ ክእል እዩ። ኩነታት ዝሓለፍናዮ፣ ብፍላይ ምስ መውጋእትን ኲናትን ውግእን ተኣሳሰረ ኢልዎ መጺኡ። ሻድሻይ ወራር ብኸምዚ ሓሊፉ፣ ብኸምዚ ሓሊፉ፣ ብኸምዚ ሓሊፉ ኢሎምኒ። ንስኻ ኸኣ ናይ ውግኣትን ናይ ካልእን ከምዚ ገሊጽካለይ። ጽንኩር ኩነታት እዩ ነይሩ። ከምኡ እናበለኒ ከሎ ኣየር መጻ። ኣየር ዝንብያ ዝንብያ ሕጂ እስንብድ። እትኩስ ኸኣ ኣብቲ ትሕት ኢለን ኣብቲ ጎላጉል ናይ ናቕፋ። ንሕና ኸኣ ኣብ ጻብራ ኣብቲ ታሕተዋይ ወገን ኢና ነርና። ሕጂ ተኩሰን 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 ይኸዳ፣ ንሕና ኸኣ ጸረ ኣየር ትኩስ። እሱ ሕጂ ሓድሽዎ ከምኡ ርእዩ ኣይፈልጥን እዩ። ከይደን ምስ ከዳ፣ ስምዓኒ ዶክተር ኢሉኒ። እዚ ሻድሻይ ወራርሲ መዓልቲ መዓልቲ ከምዚ ኣሕሊፍኩሞ ብለኒ። ወ ከምኡ ኣሕሊፍናዮ። ወረ ምሉእ መዓልቲ እዚ ሓንሳብ ተኩሰን ከይደን ንብሎ። እሞ እንታይ ይስምዓካ ከምዚ 6 ወርሒ፣ 7 ወርሒ ከምዚታት ክሓልፍሲ እንታይ ይስምዓካ ኢሉኒ። ዋላ ሓንቲ ኢለ። ከመይ ገይሩ ይስምዓካ ኢሉኒ። ዋ፣ ንኸምኡ ኢልካ እንድሕር ወጺኻሲ ተቐቢልካ ትኸይድ ነገር እዩ። ኣብ ዝኾነ እዋን ከኣኒ ክትውጋእ ትኽእል፣ ክትስዋእ ትኽእል። በል ኢሉኒ። እዚ ኩሉ ኣሕሊፍካሲ ዕረፍቲ በይ ትኸይድ? ስትረስፉል ታይም ኣሕሊፍካስ ኣበይ ትኸይድ? ኣበይ ክኸይድ ዳ ካብዚ? ከይደ ኣይፈልጥን፣ ካብዚ ግንባር ከይደ ኣይፈልጥን የለን። ዋ ቁሩብ ላ ኢሉኒ። ደጀን ንኣኼባ ኸይድ፣ ዓንበርበብ ኣኼባ ንክልተ ሰለስተ መዓልቲ ኸይድ፣ እታ ንዋሕሲ፣ ካብ ምዝላቕ ስጋብ ሕጂ፣ ማለት ካብ 79 ስጋብ እዚ 82 ሲ፣ ሓደ ሰለስተ ግዜ፣ ኣርባዕተ ግዜ ኸይደ ኣለኹ ንኣኼባ። ካብኡ ግን ወፅየ። ኣብ ቬትናም እኮ ጽንክር ዝበለ ኩነታት ጸኒሖም፣ እቶም ሓካይም ከዕርፉ እዮም ዝኸዱ ደገ። ኣብ ውሽጢ ቬትናም ኣይኮኑን ዘዕርፉ። ንስኻትኩም ከምኡ ዘይተዕርፍሉ ምኽንያት እንታይ ኣሎ? ከምኡ ኢና ዕርፍና ኢልና። ሙሉእ ዕድሜና ኣብዚ እዩ። ደገ ኸይድና ኣይንፈልጥን ኢና ኢለ። ሕጂ ገሪምዎ። ሕጂ እንታይ ማለት እየ ኣነ? ኣብ 86 ንመጀመርያ ግዜ ተዛኒና ደገ ዝኸድናሉ እዋን እዩ። ሕጂ፣ ኣበይ ኢኹም ከይድኩም ነርኩም እቲ ደገ? እወ፣ ደገ ሕጂ እቲ ቀዳማይ ዝኸድናዮ ሱዳን እዩ። ኣብ ካርቱም ናይ እንታይ ነይሩ፣ ናይ ኦል ኣራብ ኮንፌደሬሽን ሜዲካል ኣሶሲዬሽን ነይሩ፣ ኮንግረስ፣ ኮንፈረንስ ኤንድ ኮንግረስ ናቶም። ሕጂ ኣብኡ ከም ዕዱማት ኮይንና ኢና፣ ከም መምበርስ ዘይኮነሲ፣ ከም ኣባላት ዘይኮነ ናይ እቲ ኦል ኣራብ ኮንፌደሬሽን ሜዲካል ኣሶሲዬሽን ከም ተሳተፍቲ ጥራይ፣ እታ ተዓዲምና። ወረቃቅቲ ከዓ ኣቅርቡ ኢሎምና፣ ወረቃቅትና ሒዝና ከይድና። ሓሙሽተ ሓካይም። ሕጂ ኣብኡ፣ ሓሙሽተ ሓካይም መን መን? ሕጂ እቶም ሓሙሽተ ዘቅረብና ሲ ዶክተር ላይነሽ ነይራ፣ ዶክተር ሚካኤል፣ ዶክተር ኣፈወርቂ፣ ኣነ ኢና ኣቅሪብና ኣርባዕተ ፔፐርስ። ዝኸድና ግን፣ ኣምባሳደር ፋሲል ምሳና ነይሩ ሽዑ ከም ኮኦርዲኔተር ገለ ንዓና ስታይ ዝገብር ኣብኡ ስለ እቲ ቤት ፅሕፈትና ስለ ዝነበረ ናይ ካርቱም። ሕጂ ኣርባዕተ ፔፐርስ ኣቅሪብና። እቲ ኣርባዕተ ፔፐርስ ዘቅረብናዮ ሕጂ ኣብ ወር ሰርጀሪ እዩ። ተመክሮ ንሕና ወር ሰርጀሪ፣ ኣብ ምንታይ ተቕርቡ ኢሎምና፣ ወር ሰርጀሪ ተመክሮ ንሕና ኣብኡ ከነቕርብ ደሓን ኢልናዮም። ፅቡቕ ኢሎምና። ሓሙሽተ ሃገራት ናብኡ ናይ ወር ሰርጀሪ ኣቕሪብና። ተሳቲፍኩም? ወ። ኢራቅ፣ ጆርዳን፣ ኢጅፕት፣ ኤሪትራ፣ ሱዳን። እዛ መን እያ ሽማ? ኖ፣ ኖ፣ ሱዳን ኣየቕረቡን። ሊብያ። እዚኣተን እየን ናይ ወር ሰርጀሪ ተመክሮ ኢለን። ሓንቲ ሻድሸይቲ እውን ነይራ። ሓደ ኣብዶመን ናቱ ፍሉይ ኢሎም ዘቕርብዎ ነይሮም፣ ንሓደ ኣብዶመን። ሕጂ ካብዚ ምስ ኣቕረብና እቶም ዘቕረብዎ ገለ ናይ ኣብዶመን ናይ ኢጅፕት ውሑዳት ኣቕሪቦም፣ ኣብዶመን ኢሎም። ናይ ጆርዳን፣ ሓደ ሰለስተ ገለመታት ኣቕሪቦም። እቲ ዝበዝሐ ናህና እዩ ነይሩ፣ ብዓይነት እውን። ሕጂ ናይ ኢራቅ፣ ኢራን ወር እዩ ነይሩ ሽዑ። ኦኬ። ኣሶሴት ፕሮፌሰር ከዓ እቲ ኣብኡ ዘቕረበ። ጸብጻብ ናይ መቑረጽቲ እግሪ ኣብቲ ኲናት ኢሉ ኣቕሪቡ። ኣቕሪብዎ። እወ። ልዕሊ ብርኪ፣ ትሕቲ ብርኪ ኢሉ እዩ ኣቕሪብዎ። ሕጂ እሱ ከም ዓቢ ነገር ተወሲዱ ኣቕሪብዎ። ሕጂ ናህና ምስ ቀረበ፣ ቅድሚ ኩሉ ናይ ርእሲ፣ ናይ ኒውሮ ሰርጀሪ፣ ናይ ርእስን ናይ መትናዊ ስርዓትን ማለት እዩ። ናይ ርእሲ መትናዊ ስርዓት ብመን፣ እወ። ብመን ቀሪቡ ናህና? ብዶክተር ኣፈወርቂ፣ ብኣፍ ልብን ሰራውር ደም ድማ ብዶክተር ሚካኤል ምስ መውጋእቲ ተኣሳሰረ። እወ። ከመይ ጌርና ሹር። ዓሊናዮም። እወ። ካልእ ናይ ኣብዶመን፣ ናይ ከብዲ ምስ ስርዓት ሽንትን መዓናጡን ኩሉ እቲ ናይ ናውቲ ከብዲ ማለት እዩ። ኣሃ። እሱ ድማ ኣነ ኣቕሪበዮ ማለት እዩ። ዶክተር ላይነሽ ናይ ማክሲሎፋሻል ናይ ገጽ መንጋጋ ካስ። ቀሪቡ። ሕጂ ምስ ቀረበ ምእማን ስኢኖም። ታወት እዮም እዚኦም። ተጋደልቲ ኮይኖም ካብ ሜዳ ሰሪሖም ከምዚ ሲ ክኸውን ኣይክእልን እዩ ዝብል እምነት ሓዘ። ሕጂ ኣብቲ ምቕራብ ግን፣ ሕቶታት፣ ከቢድ ሕቶታት ዝሓተዎ ብፍላይ ኣብቲ ናይ ኣብዶመን እዩ። ምኽንያቱ ኣብዶመን ተጠቢሕካዮ ይሓዊ፣ ተደይጠቢሕካዮ ይመውት። ቀልጢፍካ ኣብ ሕክምና ኣብፂሕካ ቀልጢፍካ ክትጠብሖ ኣለካ። ተደንጒኻ እቲ መስዋእቲ እናለዓለ እዩ ዝኸይድ። ሕጂ ከምኡ ስለ ዝኾነ እቲ ኣቀራርባ ሓደ ውጉእ ምስ ተውግአ፣ ብፍላይ ናይ ኣብዶሜን ኢኻ ሕጂ ከምኡ ኣገዳሲ፣ እቲ ግዜ ኣገዳሲ ስለ ዝኾነ፣ ኣብ ናይ ርእሲ ሕጂ ኣገዳስነት ኣለዎ። ኣብ ናይ ዓጽሚ ደንጉዩ ደንጉዩ ክሳብ ክንድቲ ኣብ ሞት ኣይኮነን። ዘብጽሕ ኣይኮነን። ከብዲ ግን ተተጠቢሑ ሓዊ ተደይተ። እቶም ምኽንያት እተን ጠንቂ ሞት እንታይ እየን? መድመይትን ኣብ ውሽጢ ከብዲ። ምኽንያቱ መዓት ሰራውር ደም ኣሎ። ካልእ ረኽሲ፣ ትሕዝቶ ናይቲ መዓናጡ እንድሕር ፈሲሱ፣ ብፍላይ ኣብ መዓንጣ ረኽሲ ሓንሳብ ኣይጸንሕን እዩ። እሱ ቀትሎ፣ ክልቲኤን እየን ዝቐትሎ። ሕጂ ቀልጢፍካ ምጥባሕ ኣገዳስነት ኣብኡ እዩ። ሕጂ ኣብዶመን ተተጠቢሑ ሓዊ፣ ተደይ ተጠቢሑ መውት። ከምኡ እዩ። እዋ፣ ከምኡ ስለ ዝኾነ ሕጂ ንሕና እቲ ኢቫኩዌሽን ታይም ወይ ድማ ካብ ተወግኣሉ ስጋብ ሕክምና ዝበጽሕ ግዜ ናና ነዊሕ ኮይኑ ተሰሚዕዎም። ነዊሕ ከዓኒ ምስ ናይ ዓለም። ስለምንታይ ቀልጢፍኩም ኣምጻእ ኣቢልኩም ደይትጠብሕዎ? ኣብ ፍርቂ ሰዓት፣ ተነውሐ ሓደ ሰዓት ኣውጻእ ኣቢልኩም ደይ፣ ኣብ ቬትናም ከምዚ ነይሩ፣ ብስቶ ከምዚ ነይሩ፣ ኣብ ኣየርላንድ ዝነበረ እቲ ውግኣት ገለመታት ብርብዒ ሰዓት፣ ብፍርቂ ሰዓት እዮም ዘውጽኡ። ንስኻትኩም ከምኡ ደይትገብሩ ኢሎም። ኩሉ ገሊጸሎም ሽዑ። ቀዳማይ ነገር ንሕና፣ ሃገርን፣ ሓደ ውድብን ኢና ንቃለስ ዘለና። ኣብ ጎቦታት፣ ኣብ ስንጭሮታት እዩ እቲ ውግኣት ዝካየድ። ካብኡ ብስትሬቸር ኢና ነውርዶም። ከነውርዶም እውን ኣብ ሕክምና ክበፅሑ ቀዳማይ ነገር ፀላኢ ብሄሊኮፕተርን ብኣየርን እከታተሎ እቲ ምንቅስቃስና ኣብቲ ድሕሪ እቲ ድፍዓትና። ካልኣይ ነገር ብላዕሊ ኮይኑ እውን ኣብ ገለ ቦታታት ተርእየና ሓባሪ ሓቢሩ ከደብድበና ይኽእል፣ ባዕሉ እውን ክድብድበና ይኽእል። ምንቅስቃስና ስለ ዝቋፃፀሮ እሱ እዩ እቲ ሓደ ካብቲ ምድንጓይ ኣብነታት ተጠቒሱ ኣሎ። ኣብ ዝተፈላለየ ኩነታት መከላኸሊ ፀረ ኣየርን ካልእን ከዓ ኣብልና። ንሕና ነተን ኣየርሲ ተቋፃፂርና ሙሉእ ምቁፃር ጌርካ ነቶም ዝንቀሳቐሱ ማካይን ይኹን ብስትሬቸር ዘጉዕዙ ይኹን ከምኡ ሽግር ስለ ዘሎ ቀሪብና ክስታይ ንገብር። 5 ኪሎ ሜተር፣ 7 ኪሎ ሜተር ድሒርና ካብቲ ውግእ ዘሎ ንጠብሕ። ነዚኣ እውን ቀሪብና ሓደጋ ወሲድና፣ ሪስክ ወሲድና ንሰርሓ ስራሕ እውን፣ ኣብ ሓደጋ ኣቲና ንሰርሖ ስራሕ እውን ከም ልብና ክንንቀሳቐስ ኣይንኽእል። ስለዚ ኢቫኩዌሽን። ከምዚ ምሰልናዮም ምርዳእ ኣብይዎም። ነቲ ተዓዛባይና ነቲ ሰማዓይና ክርድኦ መታን፣ ተረዲእኒ እቲ ክትገልፆ ዝፀናሕካ። ንዓኣቶም እቲ ኢቫኩዌሽን ትብሎ ካብ ሓደ ተወጊኡ፣ ሓደ ሰብ ተወጊኡ ክሳብ ሕክምና ዝበፅሐሉ ግዜ እታ ኢቫኩዌሽን ትበሃል ንሳ እያ ከም ኣምር። እወ። እዚኣ ሕጂ ንዓኹም ምእማን ዝስእንኹም ነይሮም ኣብቲ ኣኼባታት ተካይዱ ከለዎም። ምክንያቱ ናቶም ኢቫኩዌሽን ስለምንታይ ምእማን ዝስእንኹም ነይሮም? ናቶም ኢቫኩዌሽን ከመይ ድዩ? እቲ ናቱ እወ፣ ስፒድ ሕጂ ካብተን ተመክሮታት ኣብኡ ዝነበራ እሞ ግለፀልና። እወ። ንሰን እንድሕር ገሊፅካልና፣ እቲ ተመክሮ ናቶም እንድሕር ገሊፅካልና፣ እወ። እቲ ናህና ምስኡ ብምንፅፃር፣ እቲ ብድሆታትና ክንፈልጦ፣ ዝነበረኩም ብድሆታት ክንፈልጦ፣ ንዕኡ ብነቲ ብድሆታት ከመይ ጌርኩም ትሰግርዎ ከም ዝነበርኩም ክንርዳእ ክሕግዘና ምእንቲ፣ እዛ ናይ ኢቫኩዌሽን ክስታይ ከመይ እያ? ኦኬ። ኣባናን ኣብኣቶምን። እወ፣ ሕጂ ቅድሚኣ ሓንቲ ነገር ክገልፃ ደሊ፣ ምርዳእ ምስ ኣበዮም፣ ኣነ ገሊፀ፣ ደጋጊመ ገሊፀሎም፣ ዳርጋ ደጋግምዎ እቲ ሕቶ ስለ ዝነበሩ፣ ሓደ ብሪጌደር ጀነራል፣ ንሱ ምሉእ ዩኒፎርሙ ወይ ወታደራዊ ክዳኑ ምስ ማዕርጉ ኣብኡ ዝሳተፍ ነይሩ። ሓከይም ነይሮም ኣብኡ ሚሊታሪ ዝሳተፉ። ሕጂ ተሲኡ ኩሉ ገሊፅዎ። እዚ ከምዝን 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 ኢሉ ነቲ ዝበልክዎ ደጊምዎ። ሽግሮም እዝን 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 እዩ። ቀሪቦም ከዓ ጠብሑ ኣለዉ። መታን ግዜ ክሕፅሩ ኢሎም። ሕጂ እዚ ክርዳኣና ኣለዎ። ምክንያቱ ካብ ጎቦታት፣ ስንጭሮታት፣ ፀላኢ ክቋፃፀሮ ድኽእል ዝንቀሳቐስሉ ቦታ ስለ ዝኾነ እቲ ግዜ እናዋሕ ኣሎ እብሎ። ምእማን ዝስእንዎ ማለት፣ ኮፍ እብል ከምኡ ኢሉ። ገለ ካልኦት ከዓ እንደገና ነታ ሕቶ ደግምዋ። ስለምንታይ ክርድኦም ኣይከኣለን። ሕጂ ሓደ ሜጀር ጀነራል ምስኡ ዝነበረ ኮፍ ኢሉ ጎኑ ብድድ ኢሉ ትኽ ኢሉ መፂኡ፣ እታ ማይክሮፎን ግዳ ሃበኒ ኢሉኒ። ኣብቲ ፖድዩም መፂኡ እቲ መዛረቢ እዋ። ሂበዮ። እዚ ዝገልፆ ዘሎ ተደይ ተረዲእኩም ስቕ በሉ። እቲ ሓቂ ንሱ እዩ። ምክንያቱ ጎቦታት ስንጭሮታት ኣሎ፣ ፀላኢ ከዓኒ ብሄሊኮፕተራትን ብኣየርን ኩሉ ይከታተሎ ኣሎ። ከም ልቦም ክንቀሳቐሱ ይክእሉን እዮም። ውግኣቶም ከም ልቦም ብግዚኡ ውፅኦም ኣብቲ ሕክምና ክብፅሖም ኣይክእሉን እዮም። ስለዚ እዚ ተተረዲእኩም ፅቡቕ፣ ተረዲእኩም ግን ስቕ ምባል ሓይሽ ኢልዎም ወይ ስቕ በሉ ኢልዎም። እሺ፣ ብመንፅሩ ኣታ ዓፅያ። ተረዲእኒ። ኦኬ፣ ሕጂ እታ ዝሓተትካያ ክምልሳ፣ ኢቫኩዌሽን ታይም፣ ንኣብነት ሕጂ ቬትናም ንውሰድ። ኣብ ቬትናም ኣብ ውሽጢ 1 ሰዓት ምስ ተውግኡ ደም ሒዞም፣ ጥራይ ኢዶም ከማን ኢንፊውዥን ደም ካልእ ሒዞም ከይዶም ብሄሊኮፕተር የውፅኦም ወይ ድማ ብኣምቡላንስ ናብታ እንታይ። ስለዚ ብ1 ሰዓት ኩሎም ውግኣቶም ኣብታ ሕክምና? ሕክምና ወፅኡ። ሞባይል ሆስፒታል እዩ ዝበሃል ነይሩ። ሞባይል ሰርጂካል ፍሮንትላይን ሆስፒታል እዩ ዝበሃል ነይሩ። ናይ ቅድመ ግንባር እወ። ኣብ ቬትናም። ኣብ ኮርያ ከምኡ ተመክሮ ነይርዎም። ሕጂ ውግኣቶም ንቬትናም ካብ ኮርያ ንጃፓን እዮም ዘውፅዎም ነይሮም መጀመርያ። ሕጂ እቲ ምምጣጥ ግዜ፣ እቲ ኢቫኩዌሽን ታይም ስለ ዝነውሐ፣ እቲ ምጣኔ ሞት ሰማይ በፂሑ። ኣብ ኮርያ። ኮርያ ግበር፣ ናይ ኣሜሪካ፣ ፍሮም ኣሜሪካን ሳይድ፣ ካብ ኣሜሪካ። ሕጂ ከምኡ ስለ ዝኾነ፣ ኣብ ውሽጢ ኮርያ ኮይንና ክንጠብሕ ኣለና ኢሎም ገዲፎም እቲ ናይ ጃፓን ብሄሊኮፕተር ብገለ ዘጉዕዝዎ ነበሩ። ኣብ ውሽጢ ጥራይ እቲ ሞርታሊቲ ሬት ክንደይ መፅኡ ይመስለካ? እቲ ምጣኔ ሞት 12.8 መፅኡ። ናይ ቬትናም 10። ምጣኔ ሞት። ምጣኔ ሞት። እዚ ከዓኒ እቲ መለክዒታት። ምጣኔ ሞት ናይ ኣብ ውሽጢ ኩናት መዐቀኒታት ኣሎ ክልተ። እቲ ኣኩሬት ዝኾነ ወይ እቲ ፅሩይ ዝፀፈፈ ወይ ዝሓሸ መለክዒ ናይ ከብዲ እያ። ከብዲ 100 ተጠቢሕካ ክንደይ ካብኦም ተሰዊኦምካ? ካልእ ኸ ካብ ሓፈሻዊ ከዓኒ ክንደይ ፐርሰንቴጅ ካብቶም ወይ ሚእታዊት ካብቶም ኣብ ሕክምና ዝበፅሑ ተሰዊኦም? እዘን ክልተ መለክዒ እየን ናይ ፅፈት ናይ ኣሰራርሓ። ስለዚ ካብ ከብዲ ክንደይ ተሰዊኦምካ? ካብቶም ኩሎም ዝመፁ ኸ ክንደይ ተሰዊኦምካ? እዚአን እየን። ሕጂ በዚ መለክዒታት እዚ ናህና ኣብዘን ክልተ መፅሓፍቲ ናይ ዎር ሰርጀሪ ሰፊረን ኣለዋ። ስለዚ እዚ እዩ። ናይ ካልእ፣ ንኣብነት ናይ በዓል ኣየርላንድ ገለመታት ጠቕስዎ ሓፂር እዩ። ካብ ፍርቂ ሰዓት፣ ርብዒ ሰዓት፣ 20 ደቂቕ። ምክንያቱ ኣብቲ ከተማ ምስ ተወግአ ልዕል ኣቢሎም ኣብ ሆስፒታል ይወስድዎ። ስለዚ ከምዚታት እዩ። ንኣብነት ኣብ መኒሽሙት ኣብ ናይ 82 ናይ ጆርዳን እስራኤል፣ ኖ፣ ሊባኖን እስራኤል ዝነበረ እንታይ ሽሙ 9 ሚእታዊት በፂሑ። ምክንያቱ ውስድ ኣቢሎም ምስ ተወግአ ሽዑን ሽዑን ጠፍኡ። ናቕፋ 76 ንውሰድ። ኣብ ደመና ኣይተሰውኣንን ንብል ኣነ። ብ45 ደቂቕ በፅሑ ነይሮም። ሰቦ ከረን ደሓን ነይሩ። ሰምሃር ምስ ወረድና 6 ሰዓት እቶም ቀልጢፎም ዝመፁ፣ 9 ሰዓት ከዓ እቶም ማእከላይ። ሕጂ ርአ እቲ ምጣኔ ሞት። ምጣኔ ሞት ሕጂ ንሕና ዓቂንና ኢና። ኣብ ቬትናም ኣሜሪካ ዝዓቀንዎ ንነፍሲ ወከፍ ሰዓት ምድንጓይ 5.5 ፐርሰንት ይውስኽ። ድሕሪ 12 ሰዓት ተንጉዩ ብ6 ሚእታዊ ትቕል። እንድሕር 24 ሰዓት ፀኒሑ 12፣ 24 ሰዓት ድሕሪኡ ከዓ ግደፎ። እናተወንጨፈ እዩ ድኸይድ። ኣብ 30 40 ይበፅሕ ማለት እዩ። ስለዚ እቲ ቀልጢፍካ ምውፃእ ኣገዳሲ እዩ። ቀልጢፎም ክበፅሑና ስለ ዘይክእሉ እንታይ ሓደጋ ንወስድ ነርና ንሕና? ቀሪብና ንጠብሕ ነርና። መንገዲ 5 ኪሎ ሜትር ርሒቕና፣ 4 ኪሎ ሜትር ተነውሐ 10 ኪሎ ሜትር ከማን ኣይንበፅሕን። ሪስክ ሓደጋ ወሲድና ዝመፀ ምፃእ ኢልና ቀሪብና ነቲ ግዜ ንመጥባሕቲ ነካይድ ነርና። ኣፍዓበት ኤርፖርት ናይ ኣፍዓበት ሻባይ መንደር ኣብኡ ኮይና ኢና መጥባሕቲ ኣካይድና። ክንደይ ትኸውን? 2 ኪሎ ሜትር እያ ትኾነት። ሻባይ መንደር ናብ ኣፍዓበት ናብቲ ውግእ ዝካየደሉ ደሓን እስከ 3 ኪሎ ሜትር ትኸውን። ሕጂ እሱ ኣገዳሲ እዩ። እዚ ስለ ዘይተረድኦም ዝሃብዮም። እወ፣ እሱ ስለ ዘይተረድኡ ክስታይ ገይሮም፣ እሱ ናቶም ፕሮግራም። እዚ ዳሕራይ እቲ ሪዛልት ምስ ረኣይዎ ናህና ሞርታሊቲ ሬት ሽዑ 16.8 እዩ ነይሩ። ናይ በዓል ቬትናም 10 እዩ ነይሩ። ናይ ኮርያ 12.8 እዩ ነይሩ። ናይ ዚምባብዌ ኣብቲ ሊበሬሽን ፍሮንት 22 ገለ እዩ ነይሩ። ናሚብያ ናይ ቢያፍራ ኩናት 23 ድዩ ገለ ሚእታዊት ነይሩ። ናና ግን 16.8 ናይ 79 ካብ ድሕሪ ምዝላቕ ነበረ ማለት እዩ። ኣብዚ ናይ መወዳእታ ከዓኒ 16.2 እዚ ናይ ዛዛሚ ኩናት። ስለዚ ብከምዚ ኢና ንዕቁን ኣለና። ኩልኻ ዶክመንት ኣብዚ መፅሓፍ ዘሎ። ሕጂ ኣብቲ ዝነበረ ኣኼባ ኣገሪምዎም እዩ እቲ ንስኻትኩም ዘቕረብኩሞ ጸብጻብ። ቅድሚ ሕጂ ጠቒስካለይ ነርካ መስለኒ፣ እቲ መጽሓፍ እውን ህሉ እዩ። ከባቢ 646 ድዩ ኬዝስ? እወ። ውድእ እንተን ሕቶ። እወ። ምክንያቱ ክትምልሸለይ ከለኻ ክጥዕመካ መታን። እቲ ኬዝ ዘቕረብካዮ ከባቢ 600 ገለን ነይሩ። 645። እወ፣ 600 ገለን ነይሩ። ናይ ገሊኦም ዘቕረብዎ ሰለስተ ኣርባዕተ እዩ፣ ካብኡ ይበዝሕን እዩ። ናይ እግሪ ናይ ገለ ኣየቕረብኩምን፣ ብዙሕ ከዓ ሪስክ ግን ኣይነበረን። ናይ ርእስን ናይ ኣፍ ልብን ናይ ከብድን ግን ኣዝዩ ክሪቲካል እዩ። ንሱ ከዓ ገሪምዎም እዩ እቲ ዘቕረብኩምሎ ጸብጻብ። ልዕሊ ኩሉ ዝተደነቁሉ ግን እንታይ እዩ ነይሩ? እታ ልዕሊ ኩሉ ዝተደነቁላ ዝገረሞም ናይ ዶክተር ላይነሽ እያ ነይራ፣ ናይ ገፀ ምንጋጋ። እቲ ቀራርባ ሓደ፣ እቲ ቀራርባ ናታ፣ ካልኣይ ከዓኒ እቲ ውፅኢት ናይቲ ስራሕ። እቲ ቀራርባ እንታይ እዩ? ምፅእ ምሰሉ ገጾም ተባላሽዩ ከሎ፣ መስፈርቱ ካልእ ካልእ ከሎ፣ ምምጋብ ሽግር ከለዎም ኩሉ ትስእሎ። ዳሕራይ ኣብ ማእኸል ከዓ ኣብ ምንታይ ደረጃ ከለዉ ምስ ኣመሓሹ፣ መጥባሕቲ ምስ ገበረትሎም፣ ምትዕራይ ምስ ገበረትሎም ትስእሎም። ኣብ መወዳእታ ከዓ ፍጹም ምስ ሓወዩ። ሕጂ እቲ ዘስካሕክሕ ኩነታት ስእሊ ብስእሊ ክርእይዎ ጸንሑ እሞ፣ ኣብ መወዳእታ እቲ ውፅኢት ክርእይዎ ከለዉ፣ እቶም ጽቡቕ ሓውዩ፣ ፍሽኽትኡን ካልእን ካልእን ክርእዩ ከለዉ እወ። ይገርሞም። ናይ ብሓቂ እሱ ደንፂዎም። ካልኣይ እቲ ተሓዛኣ ብጣዕሚ ብዘይካ እቲ ስራሓ፣ ኣብ ርእሲ እቲ ስራሓ እቲ ተሓዛ ዶኩሜንት ናታ ኣዝዩ ጽፉፍ ነይሩ። ኣብያ ተማሂራ? እ? ኣብያ ተማሂራ? ኣብ ሃንጋሪ። ሃንጋሪ። ሃንጋሪ እያ፣ ሃንጋሪ። ሕጂ መማህርታዊ ናብኡ ተሳተፍቲ ነይሮም። ካብ ኣብ ሃንጋሪ ክሳተፉ ኣብኡ ምሳ ተማሃሩ፣ ተማሃሩ። ተላልዮምና እውን ብኣኣ። እወ። ዋላ ካልኦት ተላሊናዮም ተነበርና። እወ። ብዝያዳ ሕጂ እሳ ምስ መፀት ኣብኡ ተላልዮምና ወይ ጃዕጃዕ ኢሎም ምሳና። ሕጂ ካብኡ እቲ ኩሉ ምስ ረኣዩ፣ ናተይ እውን ውፅኢት ሓደ ካብቲ እሳይ ኣብ ዝነኣድዎ እንታይ እዩ? ናይ 646 ኣቕሪበ ናይ ከብዲ መጥባሕቲ መጓእቲ ዝነበሮም መጥባሕቲ ተኻየደሎም ማለት እዩ። ውፅኢት ናቱ ምስ ረኣዩ እቲ ምጣኔ ሞት ሓልክታትን ምስ ረኣዩ ውፅኢቱ ገሪምዎም እሱ። ምናልባት ምስ ናይ ቬትናም ኣይመዓራረን ይኸውን፣ ግን ምስቲ ኩሉ ሽገራትና 16.8 ቀሊል ውፅኢት ኣይኮነን። ምክንያቱ ናይ በዓል ቢያፍራ ነበረ፣ ናይ በዓል ዚምባብወ ገለመታት ነበረ፣ ውጉኣትን ሕክምናኦም ሲቪል ሓዊስካ እውን ንሱ፣ እቲ ብዝሒ እውን ኣይነበሮን። ክናህና ፍሉይ ነገር ኮይኑ ተሰሪሑ። ዳሕራይ ኣበይ ኮንኩም ኢኹም ሰሪሕኩሞ እዚ? ካብ ዓዲ እንግሊዝ እናመጻኹም ሜዳ ኣቲኹም ዲኹም ሰሪሕኩሞ? ዝብል ሕቶታት ከዓ ከልዕሉ ጀሚሮም። ኣነ ኢና ንነብር። ምእማን ሲኖም ነቶም ሱዳናውያን ሓትዎም ነይሮም። እዚኦም ካብ ሜዳ ወፂኦም ኣይፈልጡን እዮም። ኣብኣ ሰሪሖም፣ ኣብኣ እሳ ይገብሩ። ዳሕራይ ሞምሳና ብፍላይ ናይ ዒራቅ፣ እሱ ብጣዕሚ እሳ ክገብረና ጀሚሩ። ምክንያቱ ናይ ኩናት ተመክሮ ኣለዎ። ሕጂ፣ ኣበይ ኮንኩም ኢኹም መጥባሕቲ ተካይዱ? እዚ ኩናት ሕጂ ዘለስ ኣበይ ኮንኩም ውግኣትኩም ተኣልዩና? ኣብ ባዝራ ኢልና። ክንደይ ኪሎ ሜትር እዩ ካብቲ ውግእ ዝካየዶ? 110 ኢልና። ሕሰቦ፣ ንሕና 5 10 ተነውሐ ኢና ነካይድ ኪሎ ሜትር። እሳቶም 110። ከመይ ጌርኩም ውጉኣትኩም ደኣ ኣይድንጉዩ እንተልናዮም፣ ብሄሊኮፕተራትን ብኣምቡላንስ ኢና ንኸይድ እዋ። ኢሎም። ሕጂ ድሕሪኡ ክንቆፅሮም፣ እሲ ምሳና ክሰርሑ ብተሰማማዕናሉ ዋጋ ክንወስዶም እዋ፣ ኢሎም። እዋ። እቶም ሱዳናውያን ነጊሮም፣ እዚኦም ኮሚትድ እዮም ነቲ ሰውራ። ስለዚ፣ እዋ፣ ልክዕ። ኣይከድልኩምን ምስ በልዎም ገዲፎሞ። ግን በቶም ኣዕሩኽትና ሱዳናውያን ገሮም፣ በቃ፣ ከስልልኹም ሓሲቦም። እዎ፣ ከምዚ ይብልኹም ኣለዉ፣ ከምዚ ይብልኹም ኣለዉ፣ ግን ከምዚ ኢልና ነጊርናዮም ኢልና ብኸምኡ ሓሊፉ ማለት እዩ። እዚ ትምህርቲ ኣብቲ ውሽጢ፣ ኣብቲ ዝላታት እንዲና ዘለና፣ እዚ ዓቢ ዝላ እዩ። ኣብ ደገ ከይድኩም ኮንፈረንስ ተሳቲፍኩም፣ ተመክሮኹም ኣካፊልኩም፣ ተመክሮ ናይ ካልኦት ሰሚዕኩም ምምላስ፣ ኣብቲ ክስታይ ተራእዩ ዘይፈልጥ እዩ። 86 ወይ ኣካባቢ። መጀመርያ ናይ ይኹን። እዛ ናይ ምስ ፋትወ። የስ፣ ተጋና ኣብ ዝነበረሉ ኩነታት ስለ ዝኾነ እዩ። እዚ በዓል ፊዚዮቴራፒ፣ እዚ ናይ በዓል ኣንስቴዝያ ትምህርቲ፣ እዚ ናይ ሕክምና ስኒ፣ ናይ ዓይኒ፣ ወዘተረፈ። እንዳ ዓበየ ኸይድ ነይሩ እቲ ሕክምና። ኣብ 86 ካብ ዝተራእየ ምዕባሌታት እንታይ ነይሩ? እስኪ እወ። ሕጂ እቲ ሕክምና ቅድሚ ስርዓቱ ሓንቲ ክምልኣልካ፣ ቅድሚ ሓንቲ ክምልኣልካ፣ ድሕሪ እዚኣ ንሚላን ኢና ኸድና። እወ። ኣብቲ ዓንተቦ ዝጠቐስክዎ፣ ናይ ማሪዮ ኔግሪ ፋርማሲቲካል እወ። ሪሰርች ሰንተር ኣብኣ እወ፣ ከድኩም ሪሰርች ሰንተር ኣብኡ ኸድና። ናይ ኤሪትሪያን ፓብሊክ ሄልስ ፕሮግራም ነይሩ። ብደገ ነካይዶ ናይ ፕራይመሪ ሄልስ ኬር፣ ምናልባት እታ መፅሓፍ እታ ጆርናል እቲኣ ካብኡ ተሓትመት እያ። እዚኣ ጆርናል እዚአን። ሕጂ ኣብኡ ኢንተርናሽናል ኮንፈረንስ እዩ። ኢንተርናሽናል ኮንፈረንስ ኣብኡ ሕጂ ኩለን ደገፍትና ኣብ ደገ ዘለዉ ትካላት ይኹና ኦርጋናይዜሽን ይኹና ዋላ ገለ ናይ UN ሲስተም እውን ክሳተፉ ተዓዲሞም ነይሮም። ሕጂ 10 ወረቃቅቲ እየን ቀሪበን። ኣብቲ ፋርማሲቲካል ኢንስቲቱሽን እዩ፣ ዓብዪ ኢንስቲቱሽን እዩ። ስለዚ ኣብኡ ከድና ሓሙሽተ ሽዱሽተ ወረቃቅቲ ካብ ሜዳ ሒዝናዮ ዝኸድና መፅናዕታዊ ፅሑፋት እዩ። ሽዱሽተ ካብ ደገ ዝነበሩ ከዓኒ ተሓጋገዝቲ ናህና መፅናዕቲ ዘካየድዎ ኣብኡ ኣቕሪቦም ማለት እዩ። ካብ ኣሜሪካ፣ ካብ ዓዲ እንግሊዝ፣ ካብ ዝተፈላለየ ሃገራት እዮም ተሳቲፎም ኣብኡ። ብዙሓት ካብ ኣሜሪካ ነይሮም፣ ኤርትራውያን ይኹኑ ዋላ ደገፍቲ ናህና። ስለዚ እዚ ዓብዪ ፅልዋ ነይርዎ። እዚ እቲ ሄድኳርተር ናህና ከዓኒ እቲ ናይ ኤርትራን ፓብሊክ ሄልዝ ፕሮግራም ዝብል ከዓኒ ቤት ፅሕፈት ኣብ ለንደን እዩ ነይሩ። እቲ ናይ ደገ እዚ ሕጂ መዓሰ እዩ ማዕቢሉ ብዝያዳ ማሕበር ሓከይም ምስ ኣቆምና፣ ማሕበር ሓከይም ምስ ኣቆምና እቲ ማሕበር ሓከይም ናይ ደገ ክነጥፍ መታን ተባሂሉ ዝቆመ እዩ። ሓያል ኣበርክቶ ከዓ ነይርዎ። ማሕበር ሓካይም መዓስ እዩ ቆይሙ? 83፣ 1983። እቲ ማሕበር ሓካይም ዝያዳ እንዳተፈልጠ ምስ ከደ እዩ እቲ ኩነታት። እዚ ጆርናልስ እዚ ኤርትራን ሜዲካል ጆርናል ፓብሊሽ ክንገብር ጀሚርና። ድሕሪኡ ድማ እዛ ናይ ሕጂ ኤርትራን ፕራይመሪ ሄልዝ ኬር ትብል ናቱ ናይ ሚላን እያ፣ እሳ እታ ቀጠልያ ሕጂ። እዚኣ እታ ናይ ሚላን እያ። ናይ ሚላን እያ። ብሳ ሽዑ ናይ ሚላን ተኻየደ ዶኩሜንት ኩሉ ኣሎ። ናተይ ኣሎ፣ ናይ በዓል ዶክተር ኣፈወርቂ፣ ናይ ዶክተር ሚካኤል፣ ናይ ኩላህና ኣብኡ ኣሎ። እዚ ኣብኡ ዘሎ እቲ ናይ ፋርማሲቲካል ሰርቪስ ገለ ኩሉ ቦታ እቲ ነካይዶ ንጥፈታት ኣብ ህዝቢ ማለት እዩ። ፓብሊክ ሄልዝ ክብል ከሎ ንህዝቢ ነካይዶ ንጥፈታት ኣተኩሮ ዝገበረ ኢና ኣቕሪብና። ስለዚ ዝድነቕ ነይሩ። ድሕሪኡ በይና ከይድና ድሓን ስለ ዝነበረ እቲ ሜዳ 86 ፅቡቅ ከም ዝነበረ ኩነታትና ማለት እዩ። ሽዑ እቲ ሜዳ ምስ ተመለስኩም እዩ። ሜዳ ይከድና ጀርመን ከለን ኢና ከድና። ናይ ኤራ ኮንፈረንስ ስለ ዝነበረ ብኡ ከዓኒ ሓደ ኣኼባ ስለ ዝነበሮም ናይ ኤራ ሳፖርተርስን ኤርትራውያንን ኣብኡ ስታይ ነይሩ፣ ተሳቲፍና፣ ተሳተፉ ተባሂልና። ደረጃ ተሳታፍነት ዘቕረብኩሞ ወረቐት ኣይነበረን። በዓል ጓል መንቀርዮስ እሳቶም እዮም ነይሮም፣ ኣይ በዓል ወጥባታይ ገልመታት እዮም ነይሮም እቶም ኣቕረብቲ። ካብኡ ድማ እታ ቤት ፅሕፈት ኣብኡ ከለኹም ብፅሕዎ ገለ መለታት ተባሂሉ ለንደን ከይድና። ለንደን ሓደ 10 መዓልቲ ተቕነ ገለ ገርና ንሜዳ ተመሊስና። ስለዚ እንታይ እየ ዝገልፅ ዘለኹ፣ እዚ ህዝባዊ ግንባር ተዛንዩ ንጥፈታቱ የካይድ ነይሩ ንማለት እዩ። ሳልሳይ ክፋል ዓቢ ዝላ ኣብ ገስጋስ እንድዩ። ብዛዕባ እቲ ገስጋስ ሕጂ እታ ናትካ ሕቶ እታ ስታይ ክምለስ፣ ኣብቲ ናይ ውሽጥና ናይ ምስልጣን ምምሃር ዓቕሚ ንሓፍ ንምባል ናይ ኣጋር ሓኪም ዝነበሩ ናይ ቦጠለኒ ኩሉ ብሆስፒታላት ነበረ። ናይ ፊዚዮቴራፒ ትብል፣ ናይ ዴንታል ሕክምና ናይ ስኒ፣ ናይ መወልዳን፣ ናይ ዓይኒ ሽዑ ጀሚርናዮ። ናይ ዓይኒ ሕክምና ሽዑ ተመስሪቱ። ላቦራቶሪ ጁኒየር ጥራይ ነበረ፣ ሲኒየር ላዕለዋይ መድረኽ በፂሕና። ራዲዮሎጂ፣ ኣነስቴዝያ፣ እዚ ኩሉ ሽዑ ብሓንሳብ ሰፊሕ ትምህርቲ ስልጠናን ሂብና። ምክንያቱ ቅድሚኡ ስጋብ ከምዚ ክንከይድ ኣይንኽእልን ነርና። ምክንያቱ ዕረፍቲ ከይዕረፍና ሓደ ኩነታት ይለዓል። ከምኡ መደባት ምስ ኣውፃእኻ ሓደ ተዓናወት። ሕጂ ግን ኣብ 86 ግን እዚ ስታይ ጌርና። ልዕሊ ኩሉ ከዓ ወር ሰርጀሪ ትምህርቲ ጀሚርና ማለት እዩ። ነቶም ነዊሕ ዓመታት ኣብ ግንባራት ሓከይም ቦጠለኒ ኮይኖም፣ ሓከይም ብሪገዳት ኮይኖም ዝሰርሑ ነበሩ ነርስስ ይኹኑ ልዕሊኦም ዝነበሩ ንዖም ትምህርቲ ክንህቦም ኣለና። ወር ሰርጀሪ ተባሂሉ ናይ ዓመት መደብ ኣውፂና ኣሎ። ለይቲ ምሳና ክጠፍሑ ሓድሩ፣ መዓልቲ ክልሰ ሓሳብ ንምህሮም ዓመት ምሂርናዮም። ክልተ ዙርያ ከምኡ ውፅኢና። 86 ጀሚርና፣ 87 ካልኣይ ዙርያ ኣቲና። እዚኣቶም ወር ሰርጀሪ ዝምሃሩ። ካልኣይ ከዓ ናይ መኮነን ጥዕና፣ መኮነን ጥዕና ክንብል ከለና ሄልዝ ኦፊሰርስ ማለት እዩ። ንኸምኡ ከዓ ንመን ሂብናዮም? ነቶም ነዊሕ ዓመታት ዝሰርሑ ሄልዝ ኣሲስታንት ነበሩ፣ ድረሰርስ ነበሩ፣ ገለ ነዊሕ ተመክሮ ኣብ ሜዳ በብእዋኑ ከዓ ትምህርቲ ዝወሃቦም ነበረ። ንዕኦም ከዓኒ ማዕረ ማዕሪኦም ክልሰ ሓሳባውን ግብራውን ሜዲካሊ ምሂርናዮም። ስለዚ ከምዚ ገርና ን87 እውን ሰጊርና። ካልኣይ ሓድነታዊ ጉባኤ ምስ ተኻየደ ሓኪም እንዲኻ እስኻ፣ እዚ ዝላታት ከዓ ክትገልፆ ፀኒሕካ። ሓገዝ ከመይ ነይሩ? እቲ ምስ ሳግም ምስ ህዝባዊ ግንባር ሓድነታዊ ጉባኤ ዘካየደ ሓካይም ረኺብና ዶ? ካብኡ ዝመፁ ረኺብና ዶ? ማለት ሲ ተፀምቢሮምና ዶ? እወ። ሕጂ ተፀበሩ ነይሮም። ሕጂ ገለ ካብኣቶም ማዕረቶም ናህና ወር ሰርጀንስ ንብሎም ዝነበሩ ምስኦም ዝመፁ ነይሮም። ሕጂ እቲ ወር ሰርጀሪ፣ ኣብቲ ወር ሰርጀሪ ግን ኣይኣተዉ፣ መዘንኦም ግን ነይሮም። ካልኦት ነዊሕ ዓመታት ነዊሕ ተመክሮ ዝነበሮም ኣጋር ሓኪም ዝነበሩ፣ ናይ ቦጠልና ሓኪም፣ ናይ ብርጌድ ሓኪም እውን ዝነበሩ ነይሮም። ኣብ ፋርማሲ ፋርማሲስት ኮይኖም ዝሰርሑ እውን ነይሮም። ሕጂ ከምኡ ዝኣመሰሉ መፂኦም። ግን ሓደ ነገር ምናልባት ምጥቃሱ ኣገዳሲ ኸውን፣ ኣብ 77 ኣብቲ ግዜ ናይ ፋሉል ንብሎ መድረኽ ብዙሓት እዮም ናብ ህዝባዊ ግንባር መፂኦም። መብዛሕትኦም ከዓኒ ሄልዝ ኦፊሰርስ ጎንደር ግራጁዌትስ እዮም ነይሮም። ነይሮም። እወ፣ ሕጂ ብዙሓት ክጠቅስ ይኽእል እየ። በዓል ወዲ ኣዘርያ ነይሮም፣ በዓል ከሰተ ኣርኣያ ነይሮም። ሓሙሽተ ሽዱሽተ ዝኾኑ ብሓንሳብ ሽዑ መፂኦም። ካልእ በብሓደ እውን ዝመፁ ነይሮም። ሕጂ እዚኣቶም ኣቐዲሞም ዝመፁ እዮም። እወ። ምስ ተጋድሎ ሓርነት ነበሩ። እወ። ምስ ሳግም ዝመፁ ግን በዞም ጠቐስኮም ነርስስ ዝነበሩ ናይ ቦጠልና ዋላ ኣብ ማእኸላይ ቦታ ኮይኖም ዝሰርሑ ነበሩ፣ ፋርማሲ ዝሰርሑ ነበሩ። ብዙሓት መፂኦም ምስኣቶም። ምሳና መፂኦም ከዓ ፅቡቅ ስራሕ። መድሃኒት ምፍራይ መዓስ ጀሚርና? መድሃኒት ምፍራይ መዓስ ጀሚርና? እዚ ዘይተንከፍካዮ እንድዩ። ስለምንታይ ተንከፍካዮ ከዓ? እወ፣ ትንክፎ እንድየ ዘለኹ። ሕጂ ኣብቲ ዝላ ካብ ዘምፃእካለይ። እወ፣ ሕጂ እሱ ቅድም ዲኻ ትንክፎ ነይርካ። ብዝኾነ ግን እወ። እሱ ከም ሓሳብ መዓሰይ መፅኡ መስለካ? እቲ ኣብ ከተማታት ምትሓዝ ምስ በፃሕና ኣብ 77፣ 78 ሽዑ እዩ ተጀሚሩ እቲ ሓሳብ። ግን ምዝላቕ መፅኡ፣ እቲ ሓሳብ ተቋሪፁ። ድሕሪ ምዝላቕ ሽዑ ኣብ 83 ብፍላይ ክህልወና ኣለዎ ተባሂሉ። ሽዑ 84 ስርሑ ጀሚሩ። እወ፣ ስርሑ ጀሚሩ። ሕጂ እተን ማሽንስ ኣብ ሱዳን ከይዶም ካብቶም ፋርማሲስት ንኣብነት ስዉእ ምስግና እወ። ሓደ ካብኣቶም እቲ መጀመርያ ከይዱ ዘፅንሖ እዩ ማለት እዩ። ኦኬ። ሱዳን ከይዱ እተን ማሽንስ ገለመታት ቅድሚ እተን ናቶም እንታይ መስላ፣ እተን ዝመፃ ካብ ደገ ከመይ ክሰርሓ እየን ክፍተና ኣለወን ተባሂሉ ከምዚ ገርካ እየ ኣትዩ። ኦኬ። ሕጂ ኣብ ሜዳ እሰን ምስ ኣተዋ ኢንፊውዥን ተፃጊምና ኣይንፈልጥን ኢና። እዚ ከኒናታት። ከኒናታት ብዙሕ ግዜ ንጥቀመሉ ከም ናይ ዓሶ፣ ኣንቲባዮቲክስ፣ ካልእ ካልእ ፈውሲ ቃንዛ ተፀጊምና ኣይንፈልጥን። ምክንያቱ ዳርጋ ናብ 50 ሚእታዊ ዝፅጋዕ ባዕልሃና ነፍርዮ ነበርና እዩ። እቲ ካልእ ገለ ሓደ ሓደ ካብ ደገ መፅ ነይሩ። ግን እቲ ብብዝሒ ደድልየና ከም በዓል ኢንፊውዥንስ፣ ኢንፊውዥን ተፀጊምና ኣይንፈልጥን። እወ፣ እወ፣ እወ። ሻሂ ትኸብር ነይራ ሓደ ሓደ እዋን ካብ ኢንፊውዥን። ኢንፊውዥን። እወ፣ ሓቂ እየ። እወ። ኢንፊውዥን ክትቦ ኣይትፅገምን፣ ሻሂ ክትረኽበሉ ንፅገመሉ እዋናት ነይሩ። ገርመካ እዩ። እዚ ውፃእ ኣይበልኩን መስለኒ ከይወፃኹ። እዚ ሕማም ሽኮርያ፣ ደም ብዝሒ፣ ገለ ዝበሃል ሕጂ ኣብ ሜዳ ከመይ ነይሩ? የሸግረና ዶ ነይሩ? እንታይ ነይሩ? ኣይንፈልጦን ነይርና። ኣይንፈልጦን ነይርና። ሕጂ ኣይንፈልጦን ነይርና ክብል ከለኹ ሲ ሓደ ሓደ ሽኮርያ ዝነበሮም ሒዞሞ ዝመፁ እዩ መብዛሕትኡ። ኣብኡ ከተጥሪ ትኽእል። ሽኮርያ ሕማም ሃብታማት እዩ። ቲቢ ሕማም ድኻታት እዩ። ቲቢ ዝሓምም ድኻ ተኮይኑ ጥራይ። እንታይ ዝበሃል ኣሎ ብእንግሊሽ? TB is a friend of the poor, acquaintance to the rich. ንሃብታም ሰላም ኢላቶ እያ ትሓልፍ እምበር ኣይትሕዞን። ኣይትሕዞን እያ። ከምኡ ዝበሃል ኣሎ። ኣብ ዘሎ እየ ዝብለካ። ሕጂ እቲ ሕማም ሽኮርያ ዳርጋ ኣይነበረን። ዋላ ዝከረኒ ድሕሪ ናፅነት ሲ እቲ መደብ ኣብ WHO ኣተናሉ ከም ኣባል ኮይንና ወረቐት ከነቕርብ ነይርና። ሕጂ እቲ ወረቐት ከነቕርቦ ከለና እተን ካልኦት ቅድሜና ዘቕረባ ናይ ኣፍሪቃ ሃገራት ንበል ደሓን ገለገሊአን ከም ናህና ተመሳሳሊ ናይ ጥሜት ጥራይ ምስ ጥሜት ተኣሳሰረ ማልኒትሪሽን ምስኡ ተኣሳሰረ ቱበርኩሎሲስ፣ ማላርያ፣ ትሮፒካል ዲዚዝ ናይ ትሮፒካል ሕማማት ከምኡ ጥራይ ነቕርብ። እቲ ካልእ ኣይንፈልጦን ማለት ትፈልጦ ግን ዘሸግረካ ስለ ዘይኮነ ኣይተልዕሎን ኢኻ። ሕጂ እተን ምዕቡላት ሃገራት ዝበሃላ ኤሮጳ፣ ኣሜሪካ፣ ካልኦት ሃገራት ግን ሕማሞም ከቕርቦ ከለዉ እቲ ዘሸግሮም ሕማም our main problem is metabolic disease ዝብሉ። እንታይ እንታይ እየን እዘን ሞታቦሊክ ዲዚዝ ዝጥርንፋ ንብል ንሕና? ንሳተን እንታይ እየን መስለካ? ሕማም ልቢ ምስ ሰውነት ስታይ ምዃን ምግዛፍ ወይ ዋይ ንበሎ ምክሳዕ ንበሎ ተኣሳሰረ፣ ካልእ ደም ብዝሒ፣ ሽኮርያ፣ እዚአን ተን ቀንዲ። ዳሕራይ ካንሰር ይብሉ። ኣባና እዚታት ኣይንፈልጦን ኢና። ክንኣቱ ከለና 94 ኢና ከድና። ጀነቫ ምስ ከድና ከምኡ ኣብ ኣፍሪቃ ዝሰማዕካዮን ኣብኡ ዝሰማዕካዮን ንበይኑ። ሕጂ እዚ ዓቢ ሽግር ገይሮም ይዛረቡ። ንሕና ሕጂ ብማዕዶ ኢና ንፈልጦ እምበር ብቐረባ ኣይንፈልጦን ኢና። ኣብዚ ኣይነበረን ሽዑ 94 ሽግር ኣይነበረን። ዋላ ብዝፀንሐ ህዝቢ እውን ክሳብ ክንድቲ ዘሸግር ኣይነበረን። ሕጂ ግን ማዕሪኦም በፂሕና። ሕጂ ቀንዲ ሽግር ሓደ ሕማም ልቢ ይሸግረና ኣሎ፣ ደም ብዝሒ ይሸግረና ኣሎ፣ ሽኮርያ ይሸግረና ኣሎ፣ ካንሰር ግደፎ። ካንሰር ብፍላይ። ካንሰር ናይ ጡብ ኣሎ፣ ናይ መዓናጡ ኣሎ፣ ናይ ፓንክሪያስ ኣሎ ወይ ቆስጠ፣ ናይ ስርዓት ሽንቲ ኣሎ ፕሮስቴት። ስለዚ ሕጂ ዓቢ ሽግርና ሓሙሽተ እየን። ሓደ ሕማም ልቢ፣ ደም ብዝሒ፣ ሽኮርያ፣ ካንሰር፣ ሓደጋታት። እዚ መፅናዕቲ ካይደሉ ነይረ ብዝሓለፈ እዋን። እዚ ሓሙሽቲኡ እቲ ዝዓበየ ሽግርና እዩ። ኣብ ሜዳ ኣይንፈልጦን ነይርና። ሕጂ ብመንፅርቲ ናይ ቅድም ዘሸግረና ንብሎ ነበርና፣ ዓሶ፣ ቲቢ፣ ካልእ ካልእ እሱ ታሕቲ ወሪዱ፣ ዋላ HIV ዚሮ ወሪዱ፣ ዚሮ ክንብሎ ንኽእል ታሕቲ ወሪዱ፣ እዚ ከዓ ላዕሊ ደይቡ። ኣብ ሜዳ ኣይነበረን እዚ ኩሉ ሽግራት። ከምቲ ዝበልኩኻ ኣቐዲመ ዝበልኩኻ እዩ። ኣይንፈልጦን ነይርና። እሱ ከዓ እተን ዘሸግራና ዘለዋ ሕጂ ሓደ ሕማም ልቢ እዩ፣ ካልኣይ ደም ብዝሒ እዩ፣ ሳልሳይ ሽኮርያ እዩ፣ ራብዓይ ካንሰር እዩ። ማዕሪኡ እውን ሓደጋታት ናይ መኪና መጉዳእቲ፣ እዚአን እየን እተን ዘሸግረና። እቲ ካልእ ኣይንፈልጦን ነይርና።